መጽዋዕይ ሒዘከ መጸኪ መጽዋዕይ ሒዘከ መጸኪ መጽዋዕይ ሒዘከ መጸኪ መጽዋዕይ ሒዘከ መጸኪ ሰላም ሰላም እግዚአብሔር ይብዝሐልኩም ክቡራት ኣሕዋተይን ሓተይን ከመይ ውዒልኩም ከመይ ናብ ሰዓት ዝበፅሕኩም እግዚአብሔር ይመስገን እንኳዕ ኣብፅሕኩም ኣብፅሐና ንጽዮን ማርያም ኣኽሱም ዓመታዊ ክብረ በዓል ሰላም እግዚአብሔር ይብዛላችሁ። እንዴት ዋላችሁ? እንኳን አደረሳችሁ አደረሰን ለጽዮን ማርያም አክሱም ለታቦተ ጽዮን አሜን። እንኳን አብሮ አደረሰን። አዲስ የሆናችሁ ላይክ፣ ሼር፣ ሳብስክራይብ እያደርጋችሁ ቤተሰብ ሁኑ። ሓድሽ ዝኾንኩም ኣሕዋተይ ላይክ፣ ሼር፣ ሳብስክራይብ እናገበርኩም ቤተሰብና ኩኑ እና ያው ሕልበት እኒአን ቀደም በሉ ናይ ሕዳር ጽዮን እኔ እንጃ በአማርኛ ምን እንደሚባል አላውቅም። ብቻ በትግርኛ ሕልበት ነው የሚባለው። በአማርኛ ግን አላውቅም። እስኪ ጻፉልኝ ኮመንት እና በስም ስላሴ ሓደ አምላክ አሚን። መዝሙር ክዝምሬ ሓቢርና ንዘምር ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኮነኒ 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 ቅድሚ ምፍጣር ዓለም ኣብ ሓሳቡ ነርኪ ብኣኽናፍ መልኣኹ ገይሩ ኸልኪሉኪ መታን ክትኮን እዩ ነፀተ መዕረፊት ኣምላኽ ሓረዩኪ ኣልዒሎም ቢሩኪ ከምቶም ኣቦታትና ብፅእቲ ንብለኪ ኣይንቕነቕን እዩ ፍቕሪ ናብ ልዕልኺ ኣየቋርፅን መዝሙርና ንስምኪ ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኮነኒ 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 ምኽንያት ድሕነት ናይኺ መራሒት ናይ ጽድቂ ቁጥቋጥ ደብረ ሲና መለኮት ዝጸርኪ ዳዊት ተደሲቱ ዘሚሩ ንስምኪ ኣብ የማን ትቐውም ንግስቲ ኢሉኪ ነዚና ንኣምን ኣብዚና ንውከል ድንግል ብህለና ብስጋወን ድንግል ኦሜልተ ጸጋ ሰላም ለኪ ንብል ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኮነኒ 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 ኣኽሊል ትምክሕትና ጀማሪት እምነትና ድልድል መሳገሪት ማዶት ናይ ህይወትና ቅዱሳን ኣቦታት መስኪሮም ንስምኪ ምሳሌ ሲኢኖም ዝገልጽ ንዓኺ ለምውን ክበሪ በኣና ደቅኺ ስቓይ ንብለኒና ጽዮን ስለ ስምኪ ድንግል እመብርሃን ቀደሰና ኢኺ ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኮነኒ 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 ሓፍቲ መላእኽቲ ትንቢቶም ንነቢያት ሞገስ እውን ኮንክዮም ንጻድቃን ሃዋርያት ኣዶ ናይ ሰማዕታት መቖምያ ቅዱሳን ደጋፊት ድኹማት መርጎስ ተስፋ ሓጥያን ብሉይ ሓድሽ ኪዳን ጠቒሱ ንስምኪ መለልተ ፍጡራን ምትተ ፈጣሪ ኪዳን ክዘክሪ ድንግል ኣዶ ፍቕሪ
ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኩነኔ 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 ድምፂ ሰላምታኺ ፍስሃ ናይ ልበይ ጭንቀተይ ተርሕቒ መላሲ ሰላመይ እቲ ናይ ሞት መልኣኽ ንድሕነት ክምለስ ጸለትክዩ ነይሩ ናይ ህይወተይ ዋሕስ ናይ መስቀል ህያብ ህያብ ቀራንዩ እተውን ኣብ ቤተይ ጸላም ኣብርህዩ ምሳይ ውን ንበሪ ህይወተይ ምልዩ ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኩነኔ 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 ቅድሚ ምፍጣር ዓለም ኣብ ሓሳቡ ነርኪ ብኣኽናፍ መልኣኹ ገይሩ ኸልኪሉኪ ምታን ክትኮንዩ ንዘተ መዕረፊት ኣምላኽ ሓርዩኪ ኣልዒለም ቤሩኪ ከምቶም ኣቦታትና ብጽእተ ነብለኪ ኣይንቕንቕን እዩ ፍቕርን ኣብ ልዕልኺ ኣይቋርፅን እዩ መዝሙርና ንስምኪ ኣብቲ ጽላሎትኪ ኣብቲ ጽላሎትኪ ኣብቲ ጽላሎትኪ ዘጽለለ ኣይርአን ኩነኔ ኣብቲ ጽላሎትኪ ዘጽለለ ኣይርአን ኩነኔ ኣሚን። ስለ እቲ ቅዱስ መዝሙሩ ናይ ዝማሬው ባለቤት ልዑል እግዚአብሔር ኣምላኽና ዝተኸበረን ዝተመስገነን ይኹን። ናይ እመቤትና ቅድስቲ ድንግል ማርያም በረከት ጸሎት ምስ ኩላትና ህዝበ ክርስቲያን ይኹን። ዝተጋግሆ ብኣፈ ትጉሃን መላእኽቲ ይተኣረመለይ ኣሜን። ከምዚ ንዓመታ ብሰላም ብፍቕሪ ብሓድነት የብፅሐና። እስካብ መጨረሻ ስለ ዝተኸታተልኩምኒ ብጣዕሚ እየ ዘመስግን። ላይክ ሸር ሳብስክራይብ እናገበርኩም ሕዚ እውን መበረታዕኹም ኣይፈለየኒ ኣሜን። ኣብዚ ክንሰናበተኩም ብኻሊእ ግዜ ብኻሊእ ፕሮግራም እስካብ ንመጽእ ቻው ቻው።